ህንጸትን ምዕባለን። ከመይ ቀኒኹም ዝኸበርኩም ሰማዕትና? ኢግላ ካብ ከተማ ዓዲ ቀይሕ ንደቡባዊ ምብራቕ 12 ኪሎ ሜትር ርሒቓ ኣብ ቀንዲ ጽርግያ ዓዲ ቀይሕ ሰንዓፈ እትርከብ ምምሕዳር ከባቢ እያ። እዛ ኢግላ ትበሃል ምምሕዳር ከባቢ 10 ዓድታት፣ መብዛሕትአን ኣብ ምብራቓዊ ኣጻድፍ ዝርከባ ዓድታት ዘጠቓለለት እያ። ኩሎም ነበርታ ብሄረ ሳሆ እዮም። መሬት ምምሕዳር ከባቢ ኢግላ ጎቦታትን ኣኻውሕን ዝበዝሖ እዩ። ሕርሻ ዝበሃል ዳርጋ የለን። ብመዓር ግን ሃብታም ምምሕዳር ከባቢ እዩ። መብዛሕትኦም ዳርጋ ኩሎም ነበርቲ ምምሕዳር ከባቢ ኢግላ ጓሶት እዮም። ስለ ዝኾነ ድማ ጥሪቶም ንምዕንጋል ሓንሳብ ናብ ባሕሪ ገጾም፣ ሓንሳብ ድማ ናብ ጎላጉል ሃዘሞ እናወረዱ ይናበሩ ክብል እዩ ኣመሓዳሪ ምምሕዳር ከባቢ ኢግላ ኣቶ ዑመር ኢብራሂም ዝገልጽ። እቲ ከባቢ ኣብ ትምህርቲ ብዙሕ ኣይሰጎመን። ኣብ ገለገለ ከባቢታት ምምሕዳር ከባቢ ኢግላ ክሳብ ሳልሳይ ክፍሊ ጥራሕ ዘምህራ ውሑዳት ኣብያተ ትምህርቲ ኣለዋ። ኩሎም ዝውለዱን ዝዓብዩን ቆልዑ ድሕሪ ሳልሳይ ክፍሊ ናብ ዝኸድዎ የለን። ቅድመ ትምህርቲ ዝበሃል እውን የለን። ደቂ 7 8 ዓመት ንዑ ተምሃሮ ምባል ከምቲ ኣብ ቅድመ ትምህርቲ ንሓደ ወዲ 4 ወይ ወዲ 5 ዓመት ዝወሃብ ትምህርቲ ዝኸይድ ኣይኮነን። ክቡራት ሰማዕትና፣ ኣብዚ ዓመት እዚ ግን ሓደ ዓቢ ዕድል ዝኸፈተ ኩነታት ተፈጢሩ። ኣብ ኩለን ዞባታት ኤርትራ ንደቂ 4 ደቂ 5 ዓመት ዘምህራ፣ ብፍላይ ብቋንቋ ኣዲኦም ዘምህራ ቅድመ ትምህርቲ ንቆልዑ ተኸፊተን የምህራ ኣለዋ። ነዞም ቆልዑ እዚኦም ዘምህራ ቅድሚ ሕጂ ሳዋ ወሪደን ታዕሊም ዝወሰዳ፣ ብዝተፈላለየ ምኽንያት ካብ ምደባ በኺረን ዝጸንሓ ደቂ ኣንስትዮ ኣኣብ ዞበአን ስልጠና ወሲደን ብደሞዝ ተቖጺረን ከምህራ ጀሚረን ኣለዋ። ኣብ ምምሕዳር ከባቢ ኢግላ ኣብ ቅድመ ትምህርቲ ንህጻናት ደቂ 4 ደቂ 5 ዓመት ዘምህራ ዘለዋ ኣባላት 37 27 ዙርያ ሃገራዊ ኣገልግሎት ነበር ኣሕላም ዑመር፣ ፈርደዝ ዑመር፣ ሃዋ ሱሌማን ተዘራሪበ። ከም መእተዊ ክኾነና ግን ብዛዕባ እዚ ኣመሓዳሪ ምምሕዳር ከባቢ ኢግላ ኣቶ ዑመር ኢብራሂም ዝብሎ ንስምዓዮ። እዚ ሕጂ መጺኡና ዘሎ ዕድል ስፍሕ ዝበለ ዕድል እዩ። እዚ ዓይነት መንግስቲ ዕድል ክህበካ እንከሎ ብኹሉ ተጠቒሙሉ። ደቆም ካብዚ ዓዲ ተበጊሶም፣ ብፍላይ በዚ ምድሪ፣ በዚ ብሄረ ሳሆ ይኹን እዚ ናይ ጎቦታት ምብራቕ ኣጻድፍ ይኹን፣ ካብታ ዓዳ ከይዳ ሳዋ በጺሓ ዝተመለሰት ቆልዓ ኣብ ውሽጢ ዓዳ ደሞዝ ተኸፊልዋ ኣብ ውሽጢ ዓዲ ተምህር ኣላ። ካልኦት ከኣ ብዛዕባ ሓዳር ተስተናኽለን ጸኒሐን ኣቐዲመን ኣብ ክሳብ 27 ዙርያ ክሳብ 30 ገለ ሳዋ ወሪደን ኣብ ሓዳረን ዘለዋ ከኣ ዕድል ረኺበን ከኣ ብደረጃ ከኣ የምህራ ኣለዋ ከኣ ኣንስቲ ተጋደልቲ እየን። እዚአን ከኣ ዕድል ረኺበን ደሞዝ መንግስቲ ከፊሉለን ካልኣይ ዕድል ተረኺቡ። እቲ ህዝቢ ከኣ ኣብቲ ውሽጢ ገዝኡ መጺኦም ኣብታ ዘለዎ ዓዲ ኣትዮም ደቆም ኣብ ቅድሚ ትምህርቲ ክኣትዉ እንከለዉ እቲ ድሒሩ ዝነበረ ሕብረተሰብን እቲ ጎቦታትን ሕጂ ዝጎስጎሰሉ መንገዲ መንግስቲ ንዕኡ ግምት ገይሩ ኣብዚ ኣምጺኡና። ንሕና ኸኣ ካይደቀስና ካይወዓልና ሚኒስትሪ ትምህርቲ ኣይኮነን ነዚ ዝዋስኣሉ ዘሎ። ምምሕዳር ንኡስ ዞባን ምምሕዳር ከባቢን ኮይንና እዚ ከከም መንፈዓቱ ዝዕወተሉ ግዜ እዩ መጺኡና ሕጂ። ነዚ ዕድል እዚ ሎሚ ዝረኸበ ቀውዒ እኮ ምስ ተቐውዕኻ ኢኻ እኽልኻ ተእቱ። ቀውዒ እንድሕሪ ዘይቐዊዕካስ እኽሊ ክተእቱ ኣይትኽእልን። ኣብዘን ሕጂ ኣብዘን ህፃናት ዘምህሩና መንግስቲ ዝገበረና ዘሎ ዕድል እንድሕሪ ተጠቒምናሉ፣ እዚ ከባቢ ዘለና ሕብረተሰብ ሎሚ እቲ ምዕባለ ቆልዓ ብንኡሱ ቆርበቱ ብርሑሱ ይበሃል። ሕጂ እንድሕሪ ተኾስኪሱ እቲ ቆልዓ ሓንጎሉ ኣስፊሑ ክዓቢ እዩ ዝበሃል ኣለና። እዚ እውን ናህና ተበግሶ የድሊ። ሰብ ዝሰርሖ እንድሕሪ ብጸብጻብ ተንጸባርቖ ተኾይንካ ኸኣ እቲ ልዕልኻ ዘሎ ኣይትሓምዮን ኢኻ። እንድሕሪ ዘቕረብካዮ ጉዳይ ኢኻ እዚ። ሕጂስ ማኣዲ ተቐሪቡልና እንድዩ ዘሎ፣ እዚ ማኣዲ ብላዕ ተባሂሉ ዘይበልዕ ሓደ ክትብሎ ኣይትኽእልን ኢኻ። ሓደ ሰብ እንታይ ይብል፣ ሓደ ኣኮና እዩ፣ ምጸውዕዎሲ ታሕሳስ ኣይትቐውዕ፣ ጸማም ኣይትጸውዕ ይበሃል። እንድሕሪ ቀውዒ ሓሊፉካ እንድሕሪ ታሕሳስ እኽሊ ክትቀውዕ ተኸይድካስ፣ ታሕሳስ ታሕሳስ ማለት እኮ እኽሊ ኣትዩ ተሰዒሩ ማለት እዩ። ሕጂስ ኣብዚ እዋን ኣብዛ ናይ ሕጂ ዘለናዮ ዘይዋሳእ ወላዲ ይኹን እቲ ኣካል መንግስቲ ከም ንዓና ዝመሰለ ይኹን ነቲ ሕብረተሰብና ይኹንሲ ጸማም ማለት እዩ። እዝኒ ዘይብሉ ማለት እዩ። እዝኒ ዘይብሉ ድሒሩ ይሰምዕ። ድሒርካ ኢኻ ትምህርቲ ትኸውን እያ፣ ዕድል ምስ መጸካ ኢኻ ትረክብ። ሕጂ ዝተዓወተ ዘምህሮ ዘሎ እምበር ዘይተዓወተ ክተርፍ እዩ። ሕጂ ንሕና ሕጂ ሽዱሽተ ንቑጣታት ዕድል ተኸፊቱልና ኣሎ፣ ሓሙሽተ ንቑጣታት ከኣ ዘይተኸፈተልና ኣሎ። ሕጂ ልክዕ ሓደ መምህር ክትገብረሉ ዝጸግም ከባቢታት ኣሎ፣ ግን ንሕና ሕጂ ጸብጻብ ገርና መማህራን ደቂ ከባቢ ከኣ መዝጊብና ንሚኒስትሪ ትምህርቲ ኣመሓላሊፍናዮ ኣለና። ብዝኾነ ኣብኡ ካብ 4 ዓመት ክሳብ 5 ዓመት ወላ ይበሃል እምበር እቲ ሕብረተሰብናን ኣቀማምጣን ዝጸንሐ እቲ ድሕረት ናይ ቤት ትምህርቲ ዝጸንሐ ከባቢ ስለ ዝኾነ ኸኣ ወዲ 6 ዓመት ይመጸካ፣ ወዲ 7 ዓመት ይመጸካ፣ ወላ ብሚኒስትሪ ትምህርቲ ቅቡል ኣይከውንን ይበሃል። ግን ኣበይ ክንድርብዮ? ሕጂ ንሕናሲ እቲ ቆልዓ ኣብ መዋእለ ህጻናት ክኣቱ እንድሕሪ ዕድል ተዘይረኺቡ ኣብ ቤት ትምህርቲ ዝኣትወሉ ዕድል እውን ክፍቀደሉ ከም ዘለዎ ምግባር እምበር ኣብ መንጎ ክንገድፎ ኣበይ ኢና ክንገድፎ እዚ ቆልዓ እዚ? ካብ 6 ዓመት እናሓለፈ ኣብ 6 ዓመት ኣትዩ ኣብ ሻውዓይ ዓመት ክሓልፍ እንከሎ ኣብቲ መንጎ ዘሎ መዋእለ ህጻናት ኣይኣቱን እዩ ክበሃል እንከሎ ኣብቲ ቤት ትምህርቲ ዝኣትወሉ መንገዲ እውን ዝፍጠረሉ ወይ ከዓ ኩነታት ክፍጠር ከም ዘለዎ። ኣባል 37 ዙርያ ሃገራዊ ኣገልግሎት ኣሕላም ዑመር፣ ካልእ ኣባል 37 ዙርያ ሃገራዊ ኣገልግሎት ፌርዶዝ ዑመር፣ ሃዋ ሱሌማን ኣባል 37 ዙርያ ሃገራዊ ኣገልግሎት ብዝተፈላለየ ምኽንያት ኣብ ገዝአን ዝጸንሓ ኮይነን፣ ሕጂ ኣብ ዝሓለፈ ክልተ ኣዋርሕ ግን ኣብ ከባቢ ኤግላ ንደቂ 4 5 ዓመት ከምህራ ብደሞዝ ተቖጺረን ዝሰርሓ ዘለዋ እየን። ኣወላን ይምጋ ኣሕላም ዑመር ኪዮ እጊላ ከባቢ ለይ ዓሪጎ ተመው ኣካን ኢልኪንያን እዮም። ይሮኮ መልሒንቶ መሮቶን ከ መልሒን ልዮ። ካዶ ታይሪ ነጋ ህድ ህዶ መንቲ ለማ ዓይ እማን ዓይለ ሓል ኪኒ ደም። ህድ ህዶ ነጋ ኪኖ። ሕጂ ጽቡቕ ንምህር ኣለና ማለት ጽቡቕ ንምህር ኢና። ሓገዝ እውን ይግበረልና ኣሎ። ሚኒስትሪ ትምህርቲ ቁሩብ ሓገዝ ክግበረልና ንደሊ ኣለና። ቁሩብ ሓገዝ የድልየና ኣሎ። ትምህርቲ ኸዓ፣ ቤት ትምህርቲ ኸዓ፣ ሓንቲ ቤት ትምህርቲ ኮይና ሸውያ ጸገም ገይራትና ኣላ። ደቂ 4 ዓመትን 5 ዓመትን በይኖም ክንምህር ንደሊ። ነናቶም ክላስ ክግበረልና ንሕብር። ሕጂ ክንደይ ቆልዑ ኣለዉ? 47። ንድዕልተነ መሊመ ካሃብና ኪኖ። ካዶ ንድዕልተነ መካሃብና ዮሊተነ እንጋታ ምዔት ነስቅሬ ኪኖ። ላኪን ሂዱ ኤደን ኖኪኖም ሰበታ እመ ንድዕለብና። أولا ኒምጋዕ ፊርዶስ ዑመር ይኾን። ኣስኮላ መሐት ያኔ ማሻላህ። እግላት ኪናኔም ላኪን ክላስ ፈዳናኔ። እቲ ትምህርቲ ግን ሓንቲ ክላስ ኮይናትና። ኣርባዕተን ሓሙሽተን ከምቲ ዝበለቶ ብሓንሳብ ኢና ንምህር። ኣርባዕተ ዕድመን ሓሙሽተ ዕድመን በበይኖም ክንምህር ደስ ምበለና ነይሩ። ግን እቲ ትሕዝቶ መጀመርያ እዩ ቁሩብ ደሓን ሓንቲ ኣብ መጀመርያ ስለ ዘሎ ማዕረ ክንደዚ ክንብል ንደሊ ኢና። ግን ብጣዕሚ ጽቡቅ ዘለና ንብል ኣለና። ኣኺም ምዕት ያኔ ማሻላህ ብጣዕሚ ጽቡቅ እዩ ዘሎ። እቲ ትምህርቲ ግን ሓንቲ ክላስ ኮይናትና። أول أفتقى بولا حاوى سليمان يميقع تمام درسة منقوم سني سني وهملون يكوك يا لكن ننوتن وهمشنين كو هيدلل ننوتن ኣይድኩሙ ስነንኮ እቶም ተምሃሮ ደሓን እዮም፣ ጽቡቕ ኣለዎም። ነናቶም ጸባይ ኣሎ። ግን ንሕና እንታይ ከም ንገብር ኢና ንሕና ዝግባኣና ማለት እዩ። ሕጂ ገዛውቲ የለን፣ ግን ዓድና ዓቕሞም ርኢና ከም ዓቕሞም ኢና ንኸይድ ኣለና እምበር ኣርባዕተን ሓሙሽተን ብሓንሳብ ኣይከውኑን እዮም። እቲ ሕጊ ዝብለና ንዓና ዝደሊ ከማን ግን እንታይ ዝገብር ኮይኑ እቲ ዘራኸብናዮ ከማን ኪራ ገዛ ኮይና ንዓና ትሸግረና ዘላ። ኣይድኩሙ ስነንኮ ፈረን ደረጀ ለማቶነ ፊነ ኢንሻላህ። ኖኮ ላኪን ቁዋኖ ኮቢያንካዶ ዓሪሚያኒ ኣያኒኒ ሰዕሩ ማሚያኒ ኣኑ ዲክቲ በረኪዮ ዲክቲ ሓላት ኣድጊ ከማን እኒ ሙጅተማሒ ዓቕሚ በሊ ሃዲነ ንምሂ ሰባትኮ ኢንሻላህ ኣሃኖ ተኬካ ሃብኖ ኪነ። ንደቂ 4-5 ዓመት ዝዕድሚኦም ህጻናት ዘምህራ መምህር ናይ ህጻናት ባህሪ ክላበስ ኣለዎ። እቶም ህጻናት እውን ይቕበልዎ እዮም። ዋላ እኳ እኹል እንተዘይኮነ፣ እቲ ዝተዋህበና ስልጠና ሓጋዚ ኮይኑና ኣሎ። ወለዲ እውን የተባብዑና ኣለዉ ትብል ፈርዶዝ ዑመር። ኣብ ኣስኳላ እኮ ነጋህኒ እቲ ጉዳይ እኮ ብጣዕሚ እዮም ዝፈትውዎ። ብጣዕሚ ደሓን ይሕግዙኻ እንድዮም፣ እቲኦም ስድራ ቤት ይሕግዙኻ እዮም። ካብ ኩሉ ምትሕብባር ኣለዎም እዩ። ንግሆ ንግሆ መፂኦም እንታይ ትገብሩ ኣለኹም፣ እንታይ ትደልዩ፣ እንታይ የድልየኩም፣ እንታይ ክንሕግዘኩም ምስ ይብሉ እዮም። ምትሕብባር ላዕሊ እዮም ኣብዚ ብጣዕሚ። እሱ ከዓ ፍስሓ ይፈጥረልካ እዩ። ሓግዞም ሓግዞም፣ መሃሮም መሃሮም፣ እቶም ቆልዑ ገለ እዩ ዝመፀካ። ንሕና ከዓ ብጣዕሚ ስራሕስ ኣይፅላእን፣ ማራ እዩ ዝፍቶ። ዓቢ ዕድልና ከዓ ረኺብና። ኣመሓደርቲ ምምሕዳር ከባቢ ኤግላ ኩሉ ግዜ ምሳና ምትሕብባር ኣለዎም፣ ይከታተሉና እዮም ትብል ሃዋ ስሌማን ብወገና። ኣወል ምምሕዳር መንጉም መኻ ኣሕሙደ ምምሕዳር ሂሩን ብዝያዳ መንጉም ክንደዮ ለጋ ሓንጋ ሓናም ኣነላነ ነቑጣለ ስነ ያሚቲን ዳይሬክተር ባህር መንጉም መኻ ኣሽከሮ ሪዓ ካዶ ታህኒ ሻም። ሕጂ እቶም ምምሕዳር መረ ጽቡቓት እዮም። ኩሉ ግዜኦም እዮም ዝመጹ ናባይ። ሓደ ግዜ ባዕሎም ዝመጹ፣ ሓደ ግዜ ኸ ዳይሬክተር ሒዞም እዮም ዝመጹ። ሕጂ ሲ፣ ሕጂ ከምዚ እንተገይሮም ጽባሕ እንታይ ክገብሩ እዮም? መረ ብዙሕ ተስፋ ኣለኒ። ሕጂ ከም ዓቕሚና፣ ከም መነባብሮና እንዳተጣበብና ንኸይድ ኣለና። ጽባሕ ኸ እንታይ ከም ንገብር ክንርኢ ኢና ደሓን። ምጅማርና ስለ ዝኾነ ንጸቢ። ናይ ኣሚቲን ዳይሬክተር ባህር መንጎ መኻሽከሮ ሪዓ ካዶ ታህኒ ሻሚ ምሕዳር ቤረ ደሒነ ኣይምንሾ ነፊኒ። ኣመደ መንጎ ረጀል እዩ። ዝኸበርኩም ሰማዕትና፣ እዚ ሕጂ ኣብ ኩለን ዞባታት ብፍላይ ድማ ኣብቲ ርሑቕ ገጠራት ተኣታትዩ ዘሎ ምምሃርን ምስትምሃርን ቅድመ ትምህርቲ ንህጻናት ኣብ ዞባ ጋሽ ባርካ ቅድም ኢሉ ብሓይልታት ምክልኻል ኤርትራ ምክትታል ዶባት ብምትሕብባር ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ብፍላይ ኣብ ውሽጢ ብሄረ ብዳውየት ዝተኣታተዎ ቅድመ ትምህርቲ ሎሚ ሓያሎ ካብቲ ብሄር ዝወጹ ቆልዑ ተማሂሮም ኣብ ዝለዓለ ደረጃ ዝበጽሑ ኣለዉ። ሎሚ መማህራን፣ ሓኻይም ኣብ ዝተፈላለየ ሓላፍነት ዝበጽሑ ናይዚ ሕጂ ዝተኣታቶ ዘሎ ቀንዲ ኣብነት ከም ዝኸውን ዘጠራጥር ኣይኮነን። ከመይሲ ትምህርቲ ኣገዳሲ መሳርሒ ናይ ኩሉ ዳግመ ህንጻዊ ስርሓት ኮይኑ ኣብ ትምህርቲ ዝምርኮስ እዩ። ህዝባዊ ግንባር ካብ ሜዳ ጀሚሩ ማሕበራውን ባህላውን ምዕባለ ዘምጽአ ብትምህርቲ ምዃኑ ኣሚኑ ክሰርሓሉ ምጽንሑ ዝፍለጥ እዩ። ኣብዘን ዝሓለፉ ዓመታት ናጽነት ብፍላይ ድማ ኣብ ከተማታት ኣብ ቅድመ ትምህርቲ ዝጀመሩ ተምሃሮ ሎሚ ስነ ፍልጠታውን ስነ ክኢላታውን ፍልጠት ዝቐሰሙ መሃንድሳት፣ ሓኻይም፣ ቴክኒሻናት፣ መማህራን ክፈርዩ ክኢሎም ኣለዉ። ዝኸበርኩም ሰማዕትና፣ ንሎሚ ዝተዳለወ ትሕዝቶ በዚ ተፈጺሙ ኣሎ። ገረመስቀል ገረዝጊሄር እየ፣ ደሓን ቀንዩ።